ኣብ ግዜ ንእስነት ኩርቁንዒ ካብ ዝብል መምርሒ ርሓቕ ንኹሉ ነገር ከይረኣኽዎ ኣይኣምንን እየ ትበል። ሰሚዕካ ምእማን ካብ ዝተበደሉ ምምሃር ምስትውዓል ምዃኑ ኣይትረስዕ። ናይ 80 ዓመት ፍልጠት ንኽትዕድግ ግድን 80 ዓመት ክትነብር ኣለካ ዝበለ የለን። 80 ዓመት ካብ ዝነበሩ ናይ ዕድመ ሰብ ጸጋ ትሕት ኢልካ ሓቲትካ ክትረኽቦ ግን ትኽእል ኢኻ። ምኽሪ እንድሕር ሰሚዕካ ብናፃ ከም ዝተምሃርካ እዩ። እንድሕር ዘይሰሚዕካ ግን ዋጋ ኸፊልካ ከም እትምሃር ኣይትዘንግዕ። ብዋጋ ምምሃር ከዓ ኣድካምን ኣቐንዛውን እዩ። በሊሕ እንተኾይንካ ካብቲ ካልኦት ዝተጋገይዎ ወይ ዝተበደልዎ ክትምሃር ትኽእል ኢኻ። ዓሻ እንተኾይንካ ግን ኣባኻ ምስ በጽሓካ ክትምሃር ኢኻ። ዝተረኣየካ ኣርእዮም ዘይተረኣየካ ድማ ኣጻርዮ። ኣጸቢቕካ ንዘይተረዳእኻዮ ነጥቢ ኣይትመሃረሉ።